ሰላም ተኸታተልቲ ነጃት ቢዩቲ ቻነል፣ ንሎሚ ዝተፈለየ መደብ እየ ሒዘልኩም መፅየ ዘለኹ። እዛ ሕጂ ንሰርሓ ቀላል ብድንሽ ትስራሕ ንቁርሲ ወይ ንጠዓሞት ትኸውን እያ። ዘድልየና ሰለስተ ማእከሎት ድንሽ ምስ ክልተ እንቋቑሖ እዩ። መጀመርያ እቲ ድንሽ ቀሪፍና ብመፋሕፍሒ ናይ ካሮት ከምዚ ጌርና ብደቂቕ ክንፍሕፍሖ ኢና። ኩሉ ምስ ፋሕፋሕናዮ ነቲ ማዩ ብመስፈፊ ጌርና ኣጸቢቕና ማዩ ስጋብ ዝውዳእ ንጸምቆ። ናይ ግድን ማዩ ከነንቅጾ ኣለና፣ ምኽንያቱ ኣብ ሓዊ ክንስኽትቶ ከለና ማይ ከይከውን መታን። ከምዚ ገይረ ጸሚቐዮ ኣለኹ። ኣብ ካልእ ሸሓኒ ክልተ እንቋቑሖ፣ ሓንቲ ማንካ ሻሂ በርበረ ጸሊም፣ ፍርቂ ማንካ ካሞን፣ ከምኡውን ቁሩብ ጨው ጌርና ብሓንሳብ ሃሪምና ምስቲ ድንሽ ንሕውሶ። ከምኡውን ጅብና ከነእትወሉ ኢና። ጅብና ዝኾነ ዓይነት ጅብና፣ ማዞሬላ ወይ ክሬም ወይ እውን ሸደር ክንጥቀም ንኽእል ኢና። ከም ምርጫና እዩ። እንተደሊና እውን ብዘይ ጅብና ክንሰርሖ ንኽእል። ኣነ ጅብና ሸደር ተጠቂመ ኣለኹ። ሓራይ ከምኡ እውን ክልተ ማንካ ጣውላ ሓርጭ ከድልየና እዩ። ኩሉ ብሓንሳብ ምስቲ ድንሽን እንቋቑሖን ብሓንሳብ ጌርና ኣጸቢቕና ሓዋዊስና ኣብ ዝረሰነን ዘይቲ ዝተለኸየን ባዴላ ንስንክቶ። ኦኬ፣ ኣብ ባዴላ ሰንኪትና ክንከድኖ ኢና ንቁሩብ ደቓይቕ ስጋብ ድቐይሕ ማለት እዩ። ሕራይ ርኢና መቕያሓ ምስ ቀይሐት ንግልብጣ በቲ ካልኣይ ወገን እውን ስጋብ ድቐይሕ ክንከድና ኢና። ሓራይ ምስ ቀይሐት ነውፅኣ ከምዚኣ ክትመፀልና እያ። እዛ ናይ ሎም መዓልቲ ጥዕምትን ቀላልን እያ፣ ብፍላይ ከዓ ንቆልዑት ማለት እዩ፣ ኣዝዮም ክፈትዋ እዮም። ሕራይ ዝኸበርኩም ተኸታተልቲ፣ ብዘቕረብኩልኩም ዓጊብኩም ክትኮኑ ተስፋ ይገብር። ብኻልእ ትሕዝቶ ስጋብ ዝመፀኩም ሰላም።